ናይ ሎም መዓልቲ ርእሲ እዛ ዝበልኩም እያ። መን ብግዲ ካብ ላዕሊ ክትውለድ ኣለካ። ብግዲ እንታይ ክትገብር ኣለካ? ካብ ላዕሊ ክትውለድ ኣለካ። በዚ ኒቆዲሞስ ዝበሃል ሰብኣይ ክጅምር ይደሊ። ኒቆዲሞስ ናይ ኣይሁድ መራሒ፣ ብዛዕባ ጽድቂ ምንም ደሽገር ሰብ፣ ጸዲቑ ምዃኑ ኣሚኑሲ ጽደቑ ኢሉ ዝምህር ሰብ እዩ ነይሩ። ናይ ኣይሁድ ድማ እንታይ እዩ? ካብ ፈሪሳውያን፣ ካብቶም ነቲ ቃልሲ ብጥልቀት ዝፈልጥዎ፣ ብሉይን ነቢያትን ስኒ ብጥልቀት ብቓሉ ዝፈልጦ ሰብ እዩ ነይሩ። ግናኸ ከመይ ኢልካ ካብ ላዕሊ ምውላድሲ ፍጹም ኣይተረድኦን። ኣብ ቤት ኣምላኽ ንብዙሕ ዓመት እንዳተመላለስና ከለና፣ እቲ ዳግም ውልደት ዝበሃል ካብ ላዕሊ ምውላድ ከይተረዳእና ክንመላለስ ንኽእል ኢና ማለት እዩ። ሎም መዓልቲ ኣጸቢቕና ከነስተውዕል ይግባኣና እዩ። እዚ ሰብ እዚ እንታይ ኢሉ? ፍጹም ናይ ምድሓን ዳግም ናይ ምውላድሲ ምርዳእ ዘይነበሮ፣ ግና መምህር ናይ እስራኤል እዩ። ብዛዕባ ጎይታና የሱስ ክርስቶስ ዘለዎ ፍልጠት ድማ ይገርመኩም እዩ። ካብ ኣምላኽ ከም ዝመጸ ጎይታና የሱስ ክርስቶስ ተረዲእዎ። እዚ ትምህርቲ ዝግበር ዘሎ ኩሉ ኣምላኽ ምስኡ እንተ ደይሃልዩ ክግበር ኣይክእልን ኢሉ ንጎይታ ክምስክረሉ ከሎ ንርኢ ኣለና። ግን ስቲል እንታይ ነይርዎ? ብዛዕባ ጎይታ ስኒ እንታይ ነይርዎ? ፍልጠት እዩ ነይርዎ እምበር እምነት ኣይነበሮን። ኣለኹም ዶ ምሳይ? ኣስተባህሉለይ። ፍልጠት እዩ ነይርዎ እምበር እምነት ግና ኣይነበሮን። ካብ ኣምላኽ ከም ዝመጻኻ ንፈልጥ ኣለና። እስኻ ትገብሮ ዘለኻ ትምህርታት ኣምላኽ ምስኡ እንተዘይኮይኑ ሰብ ክገብሮ ይኽእል ምዃኑስ ፈሊጥና ኣለና። ፈሊጥና ኣለና፣ ፈሊጥና ኣለና ይብሎ። ግናኸ እምነት ኣይነበሮን። ሕጂ እዚ ኩሉ ተዛሪብዎ፣ እዚ ኩሉ ምስ ተዛረበ ንጎይታ ከም ዝምሰለስ፣ ጎይታ ግን ድመለሰሉ፣ "ሓቅኻ የቐንየለይ፣ ብለይቲ መምጻእኻ ድማ የቐንየለይ" ገለ ይበሎን። ጎይታ ኣንጻር ይመሊስሉ። ካብ ላዕሊ እንተ ደይተወሊድካ ናይ ዘላለም ህይወት ክትወርስ ኣይትኽእልን ኢኻ ኢሉ። ምሳይ ደለኹም? ብለይቲ ኢኻ መጺኡ። ስለምንታይ ብለይቲ መጺኡ? ዋዕ! እቲ ዝገብሮ ክዳውንቲ ናይ ሃይማኖት፣ እቲ ፍልጠት ኣብኡ ዘሎ፣ ንብዙሓት ዝመርሕ ብምዃኑ፣ ብቐትሪ ናብ ጎይታ ክመጽእ ኣይኽእልን እዩ፣ ክቃላዕ እዩ። ከምዚ ሎሚ ሕጂ ቪድዮ ዝረአ ዘሎ፣ ሙሉእ ህዝቢ ዝሪኦ፣ ድሕር ከይርእየካ፣ ኣባት ነፍሰይ ከይርእየኒ ትብል ተኾንካ፣ ገና ብለይቲ ኢኻ ትመጽእ ዘለኻ። ኣለኹም ዶ ምሳይ? ኣይደንቲቲኻ ክትሓብእ ተጀሚርካ ኣብ ስራሕኻ፣ ብለይቲ ኢኻ ትመጽእ ዘለኻ። መንፈሳዊ ምዃንካ ከይትፍለጥ ድሕር ትደሊ ኣለኻ ኾንካ፣ ብለይቲ ኢኻ ትመጽእ ዘለኻ። ኒቆዲሞስ ከምኡ ዓይነት ሽግር እዩ ነይርዎ። ጎይታ ግን ካብ ላዕሊ ከም ዝመጸ፣ ከምቶም ካልኦት ቅድሚ ሕጂ ዝመጹ ነቢያት ዝነበሩ ከም ዘይኮነ ፈሊጡን ተረዲኡን። ፍልጠት ጥራይ ግና መንግስቲ ሰማያት ኣይእትወካን፣ እምነት እዩ ዘእትወካ። መንግስተ ሰማያት ክሪኣ ዝኽእል የለን ኢሉ ኣብዚ ደንበብናዮ ዮሃንስ። ክኣትዋ ዝኽእል የለን ኢሉ። መንግስተ ሰማያት ኣብ ማእኸልኩም እኒሃ ኢሉ። መንግስተ ሰማያት ክልተ ገጽ እዩ ዘለዋ። ትመጽእ እያ፣ ኣብዚ ኸኣ ኣላ ኣብ መንጎና። ጎይታና የሱስ ክርስቶስ መንግስተ ሰማያት ኣርእየና ምስ በሎሲ፣ መንግስቲ ኣምላኽ ደኣ ኣብ ማእኸልኩም እኒሃ ኢልዎ። በርከ እቲ ናይ መንግስተ ሰማያት ሓላፊ ጎይታን ንጉስን ዝኾነስ ኣብ ማእኸሎም ነይሩ። እታ መንግስቲ ከፊል መጽያ ማለት እዩ። ከፊል እንታይ ነይራ? ኣብ ምድሪ ነይራ። መን? መርሓይ ኣብዚ ስለ ዝነበረ ኣብ ማእኸልኩም ኣላ ኢልዎ። ኣብዚ ድማ ክሪኣ ዝኽእል የለን፣ ክኣትዋ ዝኽእል የለን እዩ ዝብል ዘሎ። ረእዩ። ሕጂ ንኣሜሪካን፣ ኣሜሪካ መንግስቲ ዝሎ ምሽ? ኣብ ኣስመራ ኣሜሪካን ኤምባሲ እንድሕር ደኣ ኣትዮም ኣብቲ ራድዮ ማሪናስ ቁሩብ ከፊል ኣሜሪካ እዩ ዝመስል እቲ ቦታ። ኣለኹም ዶ ምሳይ? ናይ ኣሜሪካ መልክዕ የርእየካ፣ ቪዛ ክህረም ከሎ ወይ ኣውደ ኣመት ታንክስጊቪንግ ክኸውን ከሎስ ልክዕ እቲ ኣክቲቪቲ ዝግበርስ ኣሜሪካ ከም ዘለኻ፣ ንእሽቶ ኣሜሪካ። ንሕና ድማ ልክዕ ኣብ ንእሽቶ መንግስተ ሰማያት ኢና ዘለና ኣመንቲ ክንከለና ኣብዚ። እቲ ህይወትና ከም ናይ መንግስተ ሰማያት ክነብር ይጅምር ማለት እዩ፣ ንክርስቶስ ምስ ተቐበልና። ስለዚ ገጽታ ናይታ መንግስተ ሰማያት ግን እታ ቀንዲ ብዓባያ ግን እንታይ እያ? ንጽበያ ኣለና ክትመጽእ። መንግስትኻ ትምጻእ ኢልና ዶ ንጽሊ? ኣንታ ኣለኹም ዶ ምሳይ? ጸቢብኩም ድዩ ዝገዛ? የሱስ ጎይታ እዩ። መንግስትኻ ትምጻእ ንብል። ትመጽእ መንግስቲ ኣላ፣ ትእቶ መንግስቲ ድማ ኣላ። ሕጂ እንታይ ንብሎ? ዳግማይ እንተ ደይተወሊድካ፣ ካብ ላዕሊ እንተ ደይተወሊድካ፣ ናብ መንግስቲ ሰማያት ኣይክትኣቱን ኢኻ እዩ ዝብሎ ዘሎ። ኣይገርመኩምን? ዳግማይ ምውላድስ እንታይ ማለት እዩ? ወሳኒ ናይ ሞትን ናይ ሕየትን። በቃ እዛ ኣብዚኣ ትዝረብ ዘላ፣ ኣብዛ ጥቕሲ እዚኣ ትዝረብ ዘላስ እንታይ እያ ንዓና? ናይ ህይወትን ናይ ሞትን እያ። በቃ መንግስተ ሰማያት እንድሕር ደኣ ኣቲና፣ ነገልግል ነርና፣ ንዝምር ነርና፣ ንሰብኽ ነርና፣ ንምስክር ነርና፣ ንጽሊ ነርና። መንግስተ ሰማያት እንተ ደኣ ኣቲናስ እንታይ ረብሕኡ? ርእሞ ንጎይ ነርና ዘመንና ሙሉእ ደድሕሪ ጎይታ ንኸይድ ኣለና እንዳበልና ከለና ዳግም ከይተወለድና ከም ኒቆዲሞስ እንድሕር ደኣ ንኸይድ ነርና መጨረሽኡ እንታይ እዩ? ጥፍኣት። እዚ የዕሪና ክንምርምሮ ዘለና ንብሓቂ ዳግምሲ ተወሊደ ድየ? ካብ ላዕሊ ተወሊደ እየ? ሕጂ እንታይ መሲልኩም? ኣብ ናይ ጴንጤ ቸርች መጺኻ ስለ ዝዘለልካ ኣይኮነን ዳግም ምውላድ ማለት። ተንበርኪኻ ስለ ዝጸለኻ 40 መዓልቲ ጾም ስለ ዝወሰድካ ኣይኮነን ዳግም ምውላድ ማለት። ረዩ ረዩ መጽሓፍ ቅዱስ ብቓልካ ሽምድድድ ስለ ዝበልካዮ ካብ ኒቆዲሞስ ንላዕሊ እውን ኣይትድይብን ኢኻ። ካብ ፈሪሳዊ ንላዕሊ ክትፈልጥ ኣይትኽእል ኢኻ። ፍልጠት እዚ ሕልፍ ዝበለ እዩ ነይርዎ ብዛዕባ ቃል ኣምላኽ ማለት እዩ። ጥቕስታት ምስባኽ ብግሪክን ብእብራይስጥን ግምጥልጥልጥል ምባል ኣጨንቆን እዩ ነይሩ። ግናኸ ካብ ላዕሊ ምውላድ ገና ኣይተረድኦን። ኣለኹም ዶ ምሳይ? እወ ኣለና በሉኒ። እወ እዚኣ ሕጂ ተታናኺፍና እንዲና ክንወፅእ ሎሚ። ሕጂ እቲ ቡለነ ድሕሪ ዘሊቑሎስ እንታይ ክኸውን? ክእሰር። ድየለ ተኾይኑ ድማ ክህሉ። 10 ዓመት ኣብ ቤት ኣምላኽ ተመላሊስና እዚ ዘይተረድኣና ተኾይኑ ሕጂ ጎይታ ክንቅበል ኣለና ማለት እዩ። ምሳይ ኣለኹም ዶ? ኣጻሪኻ ምኻድ እያ። ኣብ ክርስትና እንዳተመሳሰልካ ተደባሊቕካ እንዳ ሓወቦየ ኣጣል ነይረኖም። ብዙሓት ኣጣል፣ 100 ዝኾና ኣጣል። ካብ ጎረቤት ጤል ግን ምስአን ተሓዊሳ ኣብታ ገዛ ትሓድር ድያ? ፍጹም ኣይትሓድርን እያ። እንስሳ ከማን ይፈልጥዎ እዮም። ኣብቲ ደንበ ጻድቃናት ድማ ዳግም ከይተረዳእካን ከይተወለድካን ተሓዊስካ ክትሕወስ ኣይትኽእልን ኢኻ። ምሳይ ኣለኹም ዶ? ኢየሱስ ጎይታ እዩ። ኢየሱስ ኣብ ልዕሊ ኩሉ እንታይ እዩ? ጎይታ እዩ። ኣሜን። ካብ ላዕሊ ምውላድ ማለት እንታይ ማለት እዩ? ሕጂ ናብቲ ናይ ዮሃንስ ንኺድ። ኣብ ዮሃንስ 3 6ን 5ን መውፅለይ። ኣሜን። ሰሚዕኹም ዶ? ክርስቶስ ብቓል ገይሩ ብምሕጻብ ማይ ምስ ኣጽረያ። ሪኹሞ? ክርስቶስ ብቓሉ ገይሩ ሲ ብምንታይ ገይርዋ? ብምሕጻብ ቃል ገይሩ ምስ ኣጽረያ። ሕጂ እዛ ማይ ትብል ዘላ ብማይን ብመንፈስን እንተ ተወሊድካ ዘሎ ብቓል ኣምላኽ ማለት እዩ። እዝከረኩም ዶ ኣብ ካልኣይ ነገስት 5:14 ድማ ንእማን ዝበሃል ናይ ሶርያ ጀነራል ዝነበረ እቲ ኤልሳዕ ናይ ኣምላኽ ሰብ ቃል ኣምላኽ ሂብዎ። ሓቀይ እንታይ ኢልዎ? ከይድካ ኣብ ጆርዳን ከይድካ ሸውዓተ ሳዕ ጥልቕ ኢልካ ውፃእ፣ ሽዑ እንታይ ክትከውን ኢኻ? ክትፈወስ ኢኻ ካብ ለምጽኻ ኢልዎ። እዝከረኩም ሰብኣይ ከማን እምቧ ካብ ሩባታት ጆርዳን ደኣ ናይ ኣብ ዓድና ዘሎ ሩባ እንደ ይበልጽን። እንታይ ምሕጻብ ምሕጻብ ደኣ ጽሩይ ሕቂቕ ድብል ማይ ናይ ዓድና እንደ የለናን እንዳበለ ከይድ ከሎስ ነታ ጆርዳን ሕልፍ ክብላ ከሎስ ጎይታየ ኢሎሞ እቶም ምስኡ ዝነበሩ ባሮት ድማ። እዚ ሰብኣይሲ ከቢድ ነገር ኣይተዘባረካን። እቱ ኢልካ ተሓጺብካ ውጻእ ኢልካስ ዘይትፍትና ኸዋላ ምስ በሎሲ ለባም ሰብኣይ ስለ ዝነበረ፣ እዋ፣ እስኪ ምኽሮም ክሰምዕ ኢሉ ዝል ኢሉ ካብዛ ሰረገላስ ዲኣቱ ኸይዱ ሸውዓተ ሳዕ እተው ውፅእ፣ እተው ውፅእ ምስ በለሲ ከም ቆልዓ፣ ቆርበቱ እንታይ ኮይኑ ወፀ ይብለና? ተሓዲሱ ወፀ ይብለና። ሪኢኹሞ? ቃል ኣምላኽ እንታይ ገብረካ? እቲ ናይ ኤልሳዕ ቃል፣ ቃል ኣምላኽ፣ ናይ ኣምላኽ ሰብ ቃል ስለ ዘውፀ፣ ነቲ ዝነበሮ ሕማምሲ እንታይ ገይርዎ? ናብ ቁልዕነት መሊስሉ ነቲ ቆርበቱ ማለት እዩ። ልክዕ እዚ ኸዓ እንታይ ዝብለና ዘሎ? ካብ ማይ እንተ ዘይተወልደ ዝብለና ዘሎ፣ ካብ ቃል ኣምላኽ ክትውለድ ኣለካ እዩ ዝብሎ ዘሎ። ሽዑ ኸዓ ካብ ማይን ካብ መንፈስን እንተ ዘይተወልደስ መንግስቲ ኣምላኽ ኣይሪኣን ይብለና ኣሎ። ካብ መንፈስ ከዓ ንፍልና። ሕጂ እቲ ምውላድ ማለት እቲ ቀንዲ ሕጂ ስጋናን ነፍስናን ኣይኮነን ዝውለድ። እንታይ ደኣ? እቲ ናይ ውሽጢ መንፈስና። ሽዑ ተወሊድና ኸ ናብ ምንታይ ንምለስ? ናብቲ ቀዳማይ ምዕራፍ፣ ካልኣይ ምዕራፍ ዘፍጥረት ኢና ንምለስ። ናብቲ ቀዳማይ ኣዳም ኣብ ሓጢኣት ዘይወደቐ ኣዳም ኢና ንምለስ ማለት እዩ። ሕጂ እቲ መንፈስና እንታይ ይኸውን? ሪቫይቭ ይኸውን፣ ሓድሽ ይፍጠር ማለት እዩ። ሪኢኹሞ ኣለኹም? ምውላድ ማለት እሱ እዩ። መንፈስካ እዩ ዝውለድ። ሕጂ ካብ መንፈስ እንተ ዘይተወሊድካ መንግስቲ ኣምላኽ ኣይትወርስን ኢኻ። ሕጂ እቲ መንፈስና እዩ ምስ ኣምላኽ እንታይ ዝገብር ማለት እዩ? ይጥዒ። ሕጂ ኣተሓሳስባና ኩሉ ከመይ ከም ንቕየር ከርእየና እዩ ቃል ኣምላኽ። ሕጂ ሪኢኹም ጎይታና የሱስ ክርስቶስ እንታይ ምሳሌ ኣምፅኡ? ንፋስ ካበይ ከም ዝመፅእ ናበይ ከም ዝኸይድ ድማ ኣይትፈልጥን ኢኻ። እቲ ካብ መንፈስ ምውላድ ድማ ልክዕ ከምኡ እዩ። እንታይ ይብለና ኣሎ? በእምሮ ሰብ ብደምን ስጋን ክትምርምሮ ክትበጽሖ ኣይትኽእልን ኢኻ እዩ ዝብል። ኣለኹም ዶ ምሳይ? እወ ኣለና ዳ ወልኒ። ሪኹሞ? ካብ መንፈስ ክትውለድ ኣለካ። ኢየሱስ ጎይታ እዩ። ኣሜን። ካብ ስጋ ብዙሕ ምዝራብ የድልየናን እዩ። ካብ ኣቦኻን ኣብ ኣዴኻን ትውለድ፣ ካብ ኣዳም ድማ ትውለድ። ካብ ኣዳም ዝተወለድካ ግን ድሕሪ ሕጂ ኣብ ዘፍጥረት 3 ኢና ንጅምር ዘለና፣ ምሽ? ካብ ኣዳም ክትውለድ ከለኻ እንታይ ኮንካ ትውለድ? ዝሞተ መንፈስ ሒዝካ ኢኻ ትውለድ ዘለኻ። ሕጂ ነቲ መንፈስ ዝሕድስ ምድሓን ክመጻልካ ኣለዎ ማለት እዩ። ሕጂ ካብ ኣዳም ካብ ስጋ ተወልደ እንታይ ኢልዎ? ስጋ እዩ። መንግስቲ ኣምላኽ ክወርስ ኣይኽእልን እዩ። ኣብ ቀዳማይ ቆሮንጦስ ድማ ኣምጹለይ ምእንቲ እዚኣ፣ ቀዳማይ ቆሮንጦስ 15:50። ግናኸ ኣሕዋተየ፣ ስጋን ደምን መንግስቲ ኣምላኽ ከም ዘይወርስ። ኣለኹም ዶ? ኣብኣ ከላ ረእይዋ። ግናኸ ኣሕዋተየ፣ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ፣ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። ርኢኹሞ? ደምን ስጋን፣ ካብ ስጋ እተወልደ እንታይ ኢልዎ? ስጋ እዩ። መንግስቲ ኣምላኽ ክወርስ ኣይኽእልን እዩ። ወይ ድማ ኣብ ዘፍጥረት 3 እንድሕር ደኣ ንኣዳም እንታይ ኢልዎ? ብርሃጽካ ክትበልዕ ኢኻ ሽቓ። ሓመድ ኢኻ እሞ ናብ ሓመድ ክትምለስ ኢኻ። እዚ ንስጋ እዩ ዝዛረብ ዘሎ። ካብ ወለድና ክንውለድ ከለና ማለት እዩ። እቲ ዘድሕን ግን እንታይ እዩ? ምውላድ ካብ ምንታይ እዩ? ካብ ማይን ካብ መንፈስን። እስኪ ካብ ማይን ካብ መንፈስን በሉ። ካብ ማይን ካብ መንፈስን። ጎይታ የሱስ ይባረኽ። ኢየሱስ ጎይታ እዩ። ኣሜን። ካብ ላዕሊ ብኸመይ ትውለድ? ሕጂ ግን ከመይ ኢልና ኢና ንውለድ? ቃል ኣምላኽ ከም ዝወልደና ተዛሪብና ኣለና። ሓቀይ? ኒቆዲሞስ ከኣ እዚ ደኣ ከመይ ኢሉ ክኸውን ይከኣል ኢሉ ሓተቶ። መምህር ናይ እስራኤል፣ ጎይታና የሱስ ክርስቶስ ድሕሪ እዚኣ ቃል እዚኣ እንታይ ኢልዎ? እዚ ደኣ ከመይ ኢሉ ይኸውን ኢሉ ኒቆዲሞስ ምስ ሓተቶ፣ ጎይታና የሱስ ክርስቶስ ኢልዎ፣ ንስኻስ መምህር ናይ እስራኤል ኢኻ፣ ነዚ ዶ ኣይትፈልጥን? እንታይ ይብሎ ኣሎ? እንታይ ኢኻ ደኣ ትምህር? እንታይ ኣለኹም ዶ? ካህን ተባሂልካ፣ ሊቅ ተባሂልካሲ እንታይ ኢኻ ደኣ ትምህር ዘለኻ? ኣብቲ ቤት ጸሎትሲ እንታይ ኢኻ ትምህሮም ዘለኻ? ነዚ ዘይትፈልጥ ኢልዎ። ሕጂ ከመይ ኢልካ ኢኻ እትውለድ? የሱስ ጎይታ እዩ። ዮሃንስ 3:14፣ 15፣ ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር፣ ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ወዲ ሰብ ድማ ክስቀል ይግብኦ እዩ። ሕጂ ከመይ ኢኻ ትውለድ? ብክርስቶስ የሱስ ሞትን ትንሳኤን ብምእማን፣ ብመንፈስ ቅዱስ፣ ብቓል ኣምላኽ መሰረት ኢኻ ትድሕን። ኣለኹም ዶ? ኣሚንና እንዲና፣ የሱስ ጎይታ እዩ። ኣሜን። ግን እቲ ምእማንና የዕሪና ክነረጋግጽ ኣለና። እንታይ ዝብለና ዘሎ እዚ? ብክርስቶስ ኢየሱስ ሞትን ትንሳኤን ክትኣምን ከለኻ፣ ዳግም እንታይ ትኸውን? ሪቫይቭ ትኸውን። መንፈስካ እንታይ ይኸውን? ይሕደስ። ሕጂ ከም መልሲ እንታይ ይብለና? ኣብቲ 16 ድማ ርእይዎ። ክዛረብ፣ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳ ኣይለኣኾን። ዓለም ክድሕን እዩ ጎይታና የሱስ ክርስቶስ ናብዛ ምድሪ እዚኣ መጺኡ። ኣቦ ዝሰደዶሲ ንዓለም ምእንቲ ከድሕን እምበር ክፈርድ ኣይኮነን። ሕጂ እቲ ዝኣመነ ኣይፍረዶን እዩ። መንግስቲ ሰማያት ይኣቱ ማለት እዩ። እታ ፍርዲ እንታይ ኣብዚኣ ትረአ ዘላ? ፍርዲ ክብለና ከሎ፣ ዝኣመነ ኣይፍረዶን፣ ዘይኣመነ ድማ ይፍረዶ። ዝኣመነ ናበይ ይኸይድ? ናብ ሕቑፊ ኣምላኽ ይኸይድ። ዘይኣመነ ድማ ናብ ሲኦል ይኸይድ ማለት እያ። ኣኸላ ብንጽርቲ። ካልእ ኣተማሻምሸላ ምኽንያት የብላን፣ ትርጉም የብላን። ንሳ እያ። ብኡ ዝኣመነ ዘበለ ኩሉ ኣይፍረዶን። ነቲ ዘይኣመነ ግና ብኡ ስለ ዘይኣመነ ገና እንታይ ተኾይንዎ ኣሎ? ተፈሪድዎ ኣሎ ይብለና ኣሎ። ሕጂ ኢማጂን ግበሩ። ንክርስቶስ ዘይኣምኑ፣ ሞትን ትንሳኤን ናይ ክርስቶስ ዘይኣምኑ፣ ኣምላኽ ሰብ ምዃኑ ዘይኣምኑ፣ ኣብዛ ምድሪ እዚኣ ከለዉ እንታይ ኮይንዎም ኣሎ ይብለና ኣሎ? ተፈሪድዎም ኣሎ። ተፈሪድዎም፣ ኣይትፍርዱ፣ ተፈሪድዎም። ቃል ኣምላኽ እኮ እዩ ዝብል ዘሎ። ንስኻትኩም ኢኹም ትፈርድዎም ዘለኹም እኮ። ቃል ኣምላኽ፣ ወዲ ዘላቶ ናይ ዘለኣለም ህይወት ኣላቶ። ወዱ ዘይብሉ ግና ናይ ዘለኣለም ህይወት የብሉን። እታ ፍርዲ እዚኣ ኢና ንዛረብ ዘለና። ሕጂ ንሕና ውልድነትና ከረጋግጸልና ዝኽእል እንታይ ማለት እዩ? ብሞትን ትንሳኤን ናይ ክርስቶስ ኣሚና ብመንፈስ ቅዱስ ብቃል ኣምላኽ መሰረት ምስ ኣመንና እንታይ ንኸውን ኣለና? ናይ ዘለኣለም ህይወት ንሕዝ፣ ዳግም ንውለድ ኣለና። እዚኣ ዘላቶ ሰብ ዳግም ተወሊዱ እዩ። ግን ክትከይድ እያ ቀጺላ፣ ከም ኣዋጠጥ ኣዋጠጥ ኣይትብልን እያ። ኣለኹም ዶ ምሳይ? ክትቅጽል እያ፣ ጽንሑ። ካብ ላዕሊ ከም እተወለድና ብኸመይ ንፈልጥ? ኣለኹም ዶ? እስኪ ወለና በሉኒ። ወለና። ኢየሱስ ጎይታ እዩ። ካብ ላዕሊ ከም ተወለድኩ፣ ኣነ ሕጂ ብክርስቶስ ሞትን ትንሳኤን ብመንፈስ ቅዱስ ብቃል ኣምላኽ መሰረት ኣሚነ እየ ድብል ዘለኹ። እንታይ ርግጸኛ ኣለኒ? How do I know? እንታይ ርግጽ ኣለካ? እንታይ ርግጽ ኣለኪ? ሕጂ ጎይታና የሱስ ክርስቶስ እንታይ መሲሉ? ንፋስ። ምሳይ ካበይ ከም ዝመጽእ፣ ናበይ ከም ዝኸይድ ኣይትፈልጥን ኢኻ ኢሉ። ሕጂ ኣነ ኣብዚ ገዛ ንፋስ ኣሎ ክብል ተኾይኑ ብዓይኒ ይረአ ድዩ መነጽር? ዋላ ሳይንቲስት ይርእይዎ ድዮም ንንፋስ? ብምንታይ ይርእይዎ? ብተግባሩ ይርእይዎ። ምሳይ ኣለኹም ዶ? ብደገ ፊኒስትራ ከፊትና ነዛ ቀላምጦስ ናብዝን ናብዝን ከብላ ከሎ ንፋስ መጺኡ ንብል። ኣንታ ኣለኹም ንምሳይ? ንፋስ ንህለ ትብል። ንዘራዊት ሓፍ ከብሎ ከሎ ንፋስ ንህለ ትብል። ዝጸጣሕና ኮነ ኮነ ክዳውንቲ በክ በክ ከብሎ ከሎ ወለ ንፋስ በርቲዑ ንብል። ርኢኹሞ ዶ? እምበኣር ዳግም ከም እተወለድካ ብምንታይ ክትፈልጥ? ብተግባር። መጺና ዶ? ነዞም ናይ ሕጂ ዘለና ክርስትያን እዚኣ እያ ቀንዲ ተድልየና። ብተግባር ኢኻ ትፈልጥ። ከምቲ ንፋስ ብተግባር ትሪኦ ዘለኻ፣ እቲ ዳግም ምውላድ ከኣ ዝፍለጥ ኣብ ህይወትና፣ ኣብ ተግባርና፣ ኣብ ናብራና ክረአ ከሎ እዩ። እወ ኣሜን በሉ። እዚ እኮ ኣሜን ደብሎ። ሪኹም ኣብ ተግባርና ሕጂ ዳግም ምውላድና ዘፍለጠና ካብቶም ዳግም ዘይተወልዱ ክንፍለ እንተኾይና ከም ንፋስ ተግባርና ክረአ ኣለዎ። ሙቭ ክንገብር ከለና ክንረአ ኣለና። ክንንቀሳቐስ ከለና ክንረአ ኣለና። ናብራና ክንቀሳቐስ ከሎ ከም ክርስትያን፣ ከም ጃልባ ናይ ክርስትያን ክንረአ ኣለና። ተግባርና ክረአ ኣለዎ እዩ ዝብል ዘለኹ። ሕጂ እቲ ዳግም ምውላድካ ብምንታይ ይፍለጥ? በዚ እዩ ማለት እዩ። ስለዚ ጎይታ ይባረኽ። ኣሜን። ኣብ ካልኣይ ቆሮንጦስ 5 እንታይ ይብለና? እቲ ሓድሽ እንታይ ይብለና? ስለዚ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ። ሕጂ ካብቲ ተግባር ሓደ ነገር ክነግረኩም። ቀደም ኣብ ኣስመራ ከለኹም ወይ ድማ ኣብዚ ዓዲ ከለኹም ዋላ ፓርኪሎ ትሰርሑ ነርኩም ትኾኑ። ካብ ፓርኪሎ ሰልዲ ትሰርቕ ነርካ። ዋ፣ ገሌና እኮ ንሰርቕ ነርና ኢና። እንታይ ደኣ ትስሕቑ? ዋ፣ ጎይታ ይረዲእና እምበር ንሰርቕ ነርና እንዲና። ሓቀይ ደ? ወላ ንሕና ንቆዲሞስ ኢና ነርና ጥራይ ከይትብሉኒ። ኩሉ ሰላም እዩ ነይሩ ከይትብሉ፣ ጻድቅ እየ ነይረ እንዳበለ ዘይጸደቀ ጻድቅ ጽድቂ ምህር ነበረ ሰብ። ኩላህና ከምኡ ኢና፣ ኣብ ሓጢኣት ተጣላቒና ዝነበርና ሰባት እንዲና። እግዚኣብሔር ግን ካብኡ ይውፅና እንዲና ኢና ንኣምን። ሪኢኹሞ? ሕጂ ኣብቲ ፓርኪሎት ደይ ገንዘብካ፣ እታ ድሁብካ ደሞዝ ውሒድሃካሲ ካብኡ ተልዕል እንድሕር ደኣ ነርካ፣ ዳግም ድማ ትውለድ። ሕጂ ብተግባር ንሪኦ ኣለና። ከምቲ ንፋስ ተግባሩ ዘርኢ፣ ንስኻ ድማ ተግባርካ ክርኢ ኣለዎ። ሕጂ እታ ካሸር ደይ ናትካ እንታይ ክትገብር ኢልካ ትእክብ ማለት እዩ። እዚ ዳግም ምውላድ ሕጂ መረጋገፂ ይጅመር ማለት እዩ። ዋላ እሙን ኮንካሲ፣ ዋላ እቶም ኣብ ዓለም ዘለዉ ንዓኻ ንኣምላኽ ዘይፈልጡ ሰባትሲ ኣብ መርዕኦም ተሓዝ ገንዘብ ክፅርዑኻ ከለዉ። ብለሽ እዩ። ረዮ፣ ረይዎ፣ ነገራት ኩሉ እንዳተቐየረ ኣብ ህይወትካ እሙን እንዳኾንካ። እዚ ኤግዛምፕል ዝበኩም ፓርኪንግ ዝብለኩም ኣሎ። ካልእ ግዜ እውን ክትሰርቕ ትኽእል እንዲኻ፣ ትሕሱ ትኽእል እንዲኻ። እዚ ኩሉ ነገር እንታይ እንዳኾነ ኸይድ? እንዳጠፍአ፣ እንዳጠፍአ። ሕጂ እንታይ ይብሎ ኣሎ? ኣብ ካልኣይ ቆሮንቶስ 5 ተልና ሓድሽ ፍጥረት እዩ። ናይ ቀደም ዓይኖም ኣይኮንኩን ዝርኢ ዘለኹ ኣነ ሕጂ። ወይ ድማ ንስኻትኩም ናይ ቀደም ዮሴፍ ኣብ ኣስመራ ዝፈልጡኒ ዝነበሩ ኣዕሩኽተይ ኣይኮንኩም ትርእዩ ዘለኹም። ብክርስቶስ ሓድሽ ሰብ ዝኾነ፣ ብክርስቶስ እተወልደ፣ ዳግም እተወልደ ሰብ እንተኾይኑ፣ ኩሉ እንትኑ ተቐይሩ ኢሉ ክዕለለልካ ኣለዎ ማለት እዩ። ኣብ ተግባር ኣብ ላዕልስ ይረአ እዩ። ሕጂ ኣብ ውሽጢ ጥራይ ክርስትና እኮ ውሽጢ ጥራይ እዩ ዝበል፣ ውሽጢ ጥራይ ኣምላኽ ይፈልጦ ዝበሃል ነገር የለን። ምድሓንካ ኣብዚኣ ከለኻ ኢኻ ተረጋግጽ። ባይ ዘ ወይ ኣብዚ ናህና እምነት ከምኡ እዩ። እዚኣ ፈቲኹማ ኢኹም ኮፍ ኢልኩም ኣብዛ መርከብ ዘለኹም። እስኪ ከኣ እግዚኣብሔር ፈለጥዋ። ከመይ ኢልካ ኢኻ ትፈልጦ እሞ ዝበሃል ነገር የለን። ኣዚኣታ ወዲ ዘላቶ ናይ ዘላለም ህይወት ኣላቶ። እስኪ ኩልኩም በልዎ ነዚ። ወዲ ዘላቶ፣ ወዲ ዘይብሉ ከኣኒ ኣብዛ ምድሪ ከሎ ተፈሪድዎ ይብለና ኣሎ። እንታይ ማለት? እቲ ቃል እዩ ርግጽ ዝገብረልና ዘሎ። ሕጂ ወዲ ተለካ ክርስቶስ ኣብ ውሽጥኻ እንድሕር ደኣ ኣሎ ትኣምን ኮንካ ከም ዝደሓንካ እንታይ ማለት እዩ? 100 ብ100። 99.9 ሒዘ ኣነ ኣይኸይድን እየ። እታ ሓንቲ ዋላ ኣይደልያን እየ። እዋ፣ ሪስክ እያ። ናብ ሲኦል እኳ ንዘላለም ክድርብየኒ። 100 ብ100 ነዚ ቃል እዚ እየ ግን ዝኣምን። እንታይ ይብለኒ ኣሎ? ብክርስቶስ ዝኣመነ ዘበለ ኩሉ ናይ ዘላለም ህይወት ምእንቲ ክረክብሲ፣ ንሓደ ወዱ በጃ ስጋዕ ምሃብ። ንዓለም ስጋዕ ክንዲ እንታይ ገበራ? ኣፍቀራ። ንመን? ንዮሴፍ ማና ጥራይ ድዩ መሲልኩም? ወይ ድማ ንብራዘር ጥራይ ድዩ መሲልኩም? ንዓለም እኮ እዩ። ንኹሉ ዓለም በቃ። ብኡ ኢና ኸኣ መድሃኔ ዓለም ንብሎ ብዓድና። ንኹሉ ሰብ ንምድሓን። ግናኸ ዳግም ዝተወለድካ ዝረአ ነገር ኣሎ እብል ኣለኹ። ኢየሱስ ጎይታ እዩ። ኣሜን። ቀሪበ ክውድእ ኣጆኹም። ከመይ ውስጥ ይኣትወና ደሎ ቁሩብ? ይርድኣና ኣሎ? እዚ እኮ በቃ ዋላ 25 ዓመት ግበር ኣብዚኣ ዘሰይም እያ። ምስቲ ዓመት ዝገበረ ክትፍትሽ ኣለካ። ሞላ ዘሊቑ ክኸይድ የብሉን። ኣብ መንገዲ ከይትወድቕ። ኢየሱስ ጎይታ እዩ። ኣብ ቀዳማይ ዮሃንስ 4:7። ሕጂ እዚኣ ኸኣ ንፍትሻ ኢና። ሰሚዕኩማ ዶ? ሰሚዕኩሞ ዶ ርኢኹም? ርኢኹሞ? ኣቱም ኣሕዋተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ። ዋይ፣ ዋይ፣ ዋይ። ንኣምላኽ ግን እንታይ ገብሮ? ይፈልጦን ይኣምኖን እዩ። ዘፍቅር ዘበለ። ሕጂ ፍቕሪ ንምንታይ ኢልዋ? ማእሰር ኩሉ ፍጻሜ። ረይዎ። ንብጻይኻ ደይተፍቅር፣ ንሰብ ኣብ ደገ ሃሉ፣ ኣብ ካልእ ደንበ ይሃሉ፣ ኣብዚ ይሃሉ፣ ደይተፍቅር ተኾንካ፣ ፋሕ ኢልሃካ ኩላ ነገር። ፍቕሪ is the key። ነቶም ኣብዚ ዘለዉ፣ ኣብ ደንበኻ ዘለዉ፣ ኣብ ደንበ ወጻኢ ዘለዉ ከተፍቅር። ሕጂ ፍቕሪ ዘላቶ ዘፍቅር ዘበለ ካብ መን ተወልደ ኢልዎ? ካብ ኣምላኽ። በቃ፣ ንጎኒ ክረእይዎ። ኣብዚኣ ኮሪኹም ገለ መለ ደይበጽሓኒ ዶ? ግራጁዌሽን ገይረ ደይበጽሓኒ፣ እዚ ቆለጡ ትኾይኹም ነግረኩም። ሓቂ የዛረብኩም ኣብ ቅድሚ ኣምላኽ። እዚ ኢልካ ኮረፍረፍ ገለ መለ ኣየዋጽኣካን እዩ። ፈቲኻ ጸሊእኻ እንታይ ክትገብር ዘለካ? ሓውኻ እዩ ሓፍትኻ እዩ ተፍቅር ኣለካ። Whether you like it or not። ምርጫ የብልካን። ርእሲ እዩ ገይርዎ ኣሎ። በቃ ዘፍቅር ምዃንካ ዳግም ከም ተወለድካ ትፍለጥ ትፍቅር ዲኻ? ምስ ሓንቲ ቂም ኣብ ኣስመራ ዋላ ብዓሌትካ ተባእስካ የተሊካ እስቲል ምስኦም ኣብዚ ኣሊካ ተኾይኑ ዳግም ኣይተወለድካን። እንድዒ እሞ ንዓይ ዲኹም ትብሉኒ? ባዕልኩም ትፈልጡ። ቃል ኣምላኽ እዩ ዝብል ዘሎ። እንታይ ግበር ትብሉ ኣለኹም? ወ፣ ኣይጠምቱን ከምኡ ኢልኩም። ቃል ኣምላኽ እዩ። ቃል ኣምላኽ እዩ። ምርጫ የብልና። ሪኢኹም ኣለኹም? ሕጂ ስኻ ኣተዓራቒ ክትከውን፣ ዋላ ዓሌትካ ተባእስዎም፣ እቶም ናብ ድሕነት ዘይመጹ ስድራኻ ተባእስዎ፣ ከይድካ፣ እንታይ ክትገብር ኢኻ ተጸዊዕካ? ክትዓርቕ። ንደቂ ሓወቦኻ ክትዓርቕ። ተባኢስካ ተኾሪኻሎም እንተለኻ ክትዕረቕ ምስኦም። ሕጂ ብፍቕሪ ኢኻ ትፍለጥ ማለት እዩ። ስለዚ እቲ ዳግም እተወልደ ኣፍቃሪ ምዃኑ ቃል ኣምላኽ ይነግረና ኣሎ። ረይዎ፣ ዘፍቅር ዘበለ ካብ ኣምላኽ እተወልደ እዩ። ንኣምላኽ ድማ እንታይ ይገብሮ? ይፈልጦ እዩ። ኣሜን። ፍቕሪ ምዃኑ እንታይ ገይርዎ እዩ? ጥዒምዎ እዩ ማለት እዩ። ክንዲ ጎቦ ዝኸውን ሓጢኣት ተገዲፉሉሲ፣ ነዛ ክንዲዚኣ ትኸውን ንብጻይ ምግዳፍሲ ኣይትኸብዶን እዩ ዝብለና ዘሎ ቃል ኣምላኽ። ክንዲ ምንታይ ሓጢኣት ተገዲፍልና ኣሎ? እስኪ ምልስ በሉ ንድሕሪት ዝገበርኩሞ ሓጢኣት ኩሉ። እስኪ ንዘክሮ ዝገበርናዮ። ነቲ ኩሉሲ ብክርስቶስ የሱስ እንታይ ገይርዎ? ናብ ባሕሪ ምርሳዕ እንታይ ገበሮ? ደርበዮ። ደርብይዎ። ንሕና ከ ደኣ ንሓብተይ ንሓውኻ ንእሽተይ ዘይጠቅም ከምዚ ገይረ ዘይበጽሓኒ ግን ዘይኮነ ኢልካ ዘይጠቅም ነገር ጽንዓት ሃብካ ዘይበለኒ ኢልካ እዚ ኩሉ ኣታ ተባላሽና እኮ ኢና መንፈሳውያን እኮ የሕፍረካ እኮ ከምዚ ዘይበለኒ ኢልካ ይኹረ ብላዕሊ ሓደ ግዜ ሲ ይበሃል ኣብ ኣስመራ ክልተ ዕሩኽ ነይሮም። ዝፋተዉ፣ የዕሩኽ እዮም ዝፋተዉ። ሕጂ ነቲ ሓደ ኣቦኡ ሞቱ። ሕጂ እቲ ወዲ ኣብቲ ሓዘን ከይበዝሕ ሞሊቓቶ። ሙሉቕ ኢላቶ ምሽ ሓንሳእ ድሕር ከይደሃካ ድማ ሰሙን ተሓሊፋ፣ ክላእ ገለ እንዳበለ ዓመት ሙሉእ ካብዚ ወዲ ኣንጎሎ እንዳዘበጠ ከምዚኣ ድሪኦ ምሽ ህድማ ዓርኩ ኮይ ትኽትንፋሱ ምስል በልዕ ኣብቲ ገዛ ንበረ። ሕጂ ውፍ ኢሉ ሃድም። ሪኦ ብማዕዶ ሪኦ ውፍ ኢሉ ሃድም። ዓመት። ሽዑ እቲ ወዲ ኣቦ ድሞቶ። ሓደ መዓልቲ ኣቐዲሙ ስሪዎ ብኣንጎሎ ተጸቢሑ ሕንቕ ኣቢሉ ሒዙ፣ "ኣታ ኣነ ነቦይ ወርሒ እየ በኽየ፣ ንስኻ ግን ዓመት በኺኻ ኣለኻ።" ንዓመት ዓረቕ ኢሉ። ተረዲኣኩም ኣሎ? እቲ እኮ ወርሒ በቃ ወዲ እዩ ደቂሱ። እቲ ግን ዓመት ክሃድም ከሎ ንዓይ ኢሉ፣ ኣነ ነቦይ ወርሒ፣ ንስኻ ግን ዓመት። ክትሃድም ክትነብር ኣይትደልን፣ ዓሪቕዎ እባ። ርኢኹሞ ልቢ? ንሕና ድማ ከምዚ ዓይነት ልቦና ክህልወና እግዚኣብሔር ዝደልየና። ኢየሱስ ጎይታ እዩ። እና ዘየፍቅር ንኣምላኽ እንታይ ይገብሮን ኣይፈልጦን እዩ፣ ዳግም ድማ ኣይተወልደን። ኣይደንቲቲኻ ፈሊጥካ ምውጻእ ኣሎ ማለት እዩ። ቀዳማይ ዮሃንስ 3:9። ሓብታ እዚኣ ድማ ቁሩብ ትርር ግን ትብል። ርኢኹሞ? ረዩ እዚ ድማ ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እዩ። ዘርኢ ናይ መን እዩ ዘለና? ካልኣይ ክንውለድ ከለና ናይ ክርስቶስ፣ ናይ ኣምላኽ ዘርኢ ኣብ ውሽጥና ዘሎ። ሰማያዊ ዘርኢ፣ ዘይበርስ፣ ዘላለም ዝነብር ዘርኢ፣ ዛወ ድብል ህይወት ናይ ኣምላኽ እንታይ ይብልና ዘሎ እግዚኣብሔር ኣብ ማእኸልና፣ ኣብ ውሽጥና እትልና ዘሎ ማለት እዩ። ስለዚ እምበኣር እንታይ ይብለና ኣሎ? ሓጢኣት ኣይገብርን እዩ ክብል ከሎ ሕጂ ኣብ ሓጢኣት ኣይነብርን እዩ ማለት እዩ። ሪኹም? ሕጂ ሸተት ኢልካ ምስ ወደቅካ ድማ ክስታይ ከይትኾኑ። እንታይ ዝብለና ዘሎ ግን ምንባር። ኮምፈርተብል ኮንካስ ምስ ጸልኢ ምስኣ ትድቅስ። ተፈላለየ ካልእ ሓጢኣት ምስኡ ኮምፈርተብል ኮንካ ኣብ ውሽጥኻ ምንባር እዩ ዝዛረብ ዘሎ። እምበኣር እቲ ካብ ኣምላኽ እተወለደ፣ ሓጢኣት ኣብኡ እንታይ ኣይገብርን? ኣይነብርን ፈጺሙ። ፈጺሙ ምስ ሓጢኣት ኮምፈርተብል ከምዚ በቃ ኢንተርቴን ኣይገብሮን ኢና ሓጢኣት። ተረዲእኩም ኣሎ? ኣጆኻ ኣይብሎን እዩ። ሓጢኣት ክርኢ ከሎ ከም ኣምላኽ ክጸልእ እዩ ዝጅምር። ክሃድም ይጅምር ማለት እዩ። ዮሴፍ ዝከረኩም ዶ? ኣብ ብሉይ ኪዳን ከማን እንታይ ገበረ ይብለና? ካብ ሰይቲ ጳጢፋራ እንታይ ገይሩ ይብለና ግዲ? ነጸልኡ ገዲፉ ጥራይ ነብሱ እኮ ሃዲሙ። ቦግ ኢሉ ሃዲሙ። እምበኣር ርኢኹሞ? ልክዕ እቲ ካብ ኣምላኽ እተወልደ ከምኡ እዩ ዝገብር። ንሓጢኣት ይጸልእ፣ ኣብ ሓጢኣት ድማ ኣይነብርን እዩ ዝብለና ዘሎ። የሱስ ጎይታ እዩ። ሕጂ መፈለጥታኻ እንታይ ማለት እዩ? ካብ ከምዚ ሓጢኣት ክፉእ፣ ኣምላኽ ሓጢኣት ዝብሎ ዝጸልኦ ዘበለ ኩሉ ንስኻ እንታይ ትኸውን? ትሃድም፣ ትርሕቕ። ዳግም ምውላድካ በዚ እዩ ዘረጋግጽ። የሱስ ጎይታ እዩ። ኢየሱስ ጎይታ እዩ። ክልተ መንግስቲ ኣለዉ፣ ንክልቲኦም ድማ ደቅታት ኣለውዎም። ውሉድ ዝፍለጥ ናይ ኣምላኽ ብምንታይ እዩ? ብፍቕሪ። ንሓዉ ምፍላጥ። ንሓዉ ዘይፍቅር ከ? ውሉድ ዲያብሎስ ይብለና ኣሎ። ውሉድ ኣምላኽ ድማ ንሓዉ ዘፍቅር። ሕጂ ንምንታይ ፍቕሪ ጥራይ? ኣብዚኣ ጥራይ ስኒ ሰለስተ ፍቕሪ፣ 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 ፍቕሪ እንዳበለ ዝኸይድ ዘሎ ተይልና ማእሰር ፍጻሜ እያ ዶ ኢለኩም? ፍቕሪ እንድሕር ኣለሃካ ኩሉ ነገር እዩ ዝዕረ። ንኹሉ ነገር ኢኻ ትስዕሮ። ፍቕሪ ተደይብልካ ከ ኩሉ ነገር ይፈርሰካ። ትሽዓተ ዋላ ክትገብር ትኽእል ኢኻ፣ እቲ ሓንቲ ግን እንታይ ትኸውን? ፋሕ ትብል። ንፍቕሪ ጥራይ ትሒዝካ ግና ኩሉ እንታይ ይኸውን? በቃ ፍቕሪ ተልካ ዓቕሊ ህልወካ። ሓውኻ ጨርጨር ክብል ከሎ ፍቕሪ ኣለካ እንዲ ትዕገሶ። ኩላ እቲ ፍረ መንፈስ ቅዱስ ዝብሎ ሲ እንታይ እዩ? ፍቕሪ እንድሕር ሒዝካ ኣብታ ርእሲ እንታይ ትኸውን መሲልኩም? ኩላ ነገር እያ ትዕረየልካ። ስለዚ ንሓዉ ዘፍቅር ካብ ኣምላኽ እተወልደ እዩ። ንሓዉ ዘፍቅር ካብ ኣምላኽ እተወልደ እዩ። ካብ ኣምላኽ እተወልደ ሓጢኣት ኣይገብርን እዩ፣ ኣብ ሓጢኣት ድማ ኣይነብርን እዩ ይብለና ኣሎ። ቃል ኣምላኽ ሎም መዓልቲ ነቶም ኣብ ደገ ዘይኮኑ ዘሎ ዝዛረብ ዘሎ ንመን እዩ? ንዓይ ንዓኹምን እዩ ዝዛረበና ዘሎ። ናይ ብሓቂ ዳግም ተወሊድና ዲና? ካብ ላዕሊ ተወሊድና ዲና? እዚ ቃል ኣምላኽ ዝብለና ዘሎ ጸብጻብ ናይ ዳግም እተወለደሲ ኣብ ህይወትና ይረአ ዘሎ። ስቕ ኢልና ኣይንመላለስ ኣሕዋተይ። ክርስትና ስቕ ኢልካ ኣይኮነን። እንዳተመሳሰልካ ኣይትኸይድን ኢኻ ተሓዋዊስካ። ኣይኸውንን እዩ። ንጽል ኢልካ ንበይንኻ ኣብ ቅድሚ ኣምላኽ ጠጠው ትብለላ መዓልቲ ክትመጽእ እያ። ብጅምላ ኣይኮነን። ብጅምላ ኣይሰርሕን እዩ። ሰበይተይ ከማን ምሳይ፣ ደቀይ ከማን ምሳይ ኣይኮኑን እዮም። ኣቦይ ኣደይ ከማን ምሳይ ኣይኮኑን እዮም፣ ኣይስርዑን እዮም። ንበይነይ ንጽል ኢለ ኣብ ቅድሚ ኣምላኽ ዳግም ተወሊደ ድየ? ናይ ብሓቂ እቲ ፍረ ናይ ዳግም ከምቲ ንፋስ ተግባሩ ዝረአ ዘሎ ብመንፈስ ተወሊደ ይብል ኣለኹ። ደሓን ሕራይ ገናኸ ከምቲ ንፋስ ነገራት ክንቀሳቐስ ከሎሲ ህይወተይ ኣብቲ መንፈሳዊ ነገር ከይንቀሳቐስ ኣሎ ድዩ? ከምቲ ኣምላኽ ዝደልዮ ንነብር ኣለና ዲና? ዳግም ምውላድ ማለት እዚ እዩ። ረእይዎ፣ ኒቆዲሞስ ናይ እስራኤል መራሒ፣ ናይ ይሁድ መራሒ እዩ ዝብለና ዘሎ፣ መምህር ናይ እስራኤል። ንቶራ ነቲ ሕግታት ብምንታይ ትፈልጦ? ንጽልጽል ኣቢሉ ውሽጡ ፍልጠቱ ዲፕ ዝኾነ ፍልጠት እዩ ነይርዎ። ግን ዳግም ከመይ ኢልካ ከም ዝውለድ ኣይፈልጥን። ጎይታ ስጋዕ ድግረም እንታይ ኢልዎ? ክንዶ ዝግብኦ ጎይታ ግን እንታይ ኢልዎ? ዳግማይ ካብ ላዕሊ ተደይወልድካ መንግስቲ ኣምላኽ ኣይትኣቱን ኢኻ ኢልዎ። ከም ብሓድሽ ድማ እዚ ከመይ ኢሉ ክኸውን? ካብ ኣብ ከርሲ ኣደይ ድዩ ክኣቱ ኢሉ ቆሎ ጥጥቆ ዕልል፣ ናይ ዓለም ዕልል፣ ምድራዊ ነገር ዕልል፣ ጎይታ ሰማያዊ ነገር። ናይ ሰማይ ነጊረካ ዘይተረዳእካስ፣ ናይ ምድሪ ነጊረካ ዘይተረዳእካስ እባ ናይ ሰማይ ነጊረካ ደኣ ከመይ ክርዳእካ? እሞ ኣብ ሰማይ ዝነበረ ሕጂ ግን ናብዚ ዝወረደ ናብ ሰማይ ዝድይብ ኢልዎ። ብዛዕባ ምንታይ? ብዛዕባይ ክትኣምን ኣለካ። በቃ ኣነ እየ እቲ መድሕን ኢልዎ። እንታይ ይብለና ቃል ኣምላኽ ክዛረብ ከሎ? ኒቆዲሞስ ኣብ መጽሓፍ ቅዱስ ሓሙሽተ ግዜ እዩ ተጻሒፉ ዘሎ። እተን ሰለስተ ኣብዛ ምዕራፍ 3 እዮም። እታ ሓንቲ ምዕራፍ 7፣ እታ ሓንቲ ከዓ ምዕራፍ 19 እዩ ተጻሒፉ ዘሎ። እተን ክልተ እቲአን ዘለዋ ተጻሒፎን ዘሎ እቲ ብለይቲ ዝመጸ ይብሉ። ጃጃዊ። ሪኢኹሞ ዶ? ረሃብ ኣመንዝራ ይብለና ቃል ኣምላኽ። በታ ናቱ። እዚ ብለይቲ ድመጽእ ዘሎ ርኽብ፣ ብለይቲ ድመጾ። ብለይቲ ድመጾ እንታይ መሲልኩም? ክዋረድ ኣይደልየን ኣብ ቅድሚ ህዝቡ። መንፈሳዊ ምዃንካ ድሕሪ ውርደት ኮይኑ ይስምዓካ ኣሎ፣ ዳግም ኣይተወለድካን። ምሳይ ኣለኹም ዶ? በቃ ዳግም ኣይተወለድካን። ካብ ላዕሊ ኣይተወለድካን። ኣይደንቲቲኻ ክትሓብእ ተጀሚርካ። ሕጂ ጎይታ እንታይ ይብለካ ኣሎ? ከምታ ኒቆዲሞስ ዝበሎ ካብ ላዕሊ ክትውለድ ይግብኣካ ኢሉ። ተመሊስካ ድማ ትሓቶ፣ ከመይ ኢሉ ደኣ ኣብ ማህፀን ኣደይ ድዩ ክኣቱ ናብ ኣደይ ድዩ ክኸይድ ገለ ክትብል ኢኻ። ኖ፣ ኖ። ናይ ምድሪ ነጊረካ ዘይተረዳእካ ደኣ ናይ ሰማይ ተነጊረካ እሞ ክትፅለል ኢኻ። ካብ ማይን ካብ መንፈስን ክትውለድ ኣለካ። ክትሕጸብ ኣለካ ብቃል ኣምላኽ። ክትጸሪ ኣለካ ብቃል ኣምላኽ። የሕዋተይ፣ ዩቱብ ኣየጽርየኩም እዩ። ፌስቡክ ኣየጽርየኩም እዩ። ሓቂ ክንዛረብ ተኾይና፣ ሰዓታት ደጥፍእ ዘሎ ግዜ ኣየጽርየካን እዩ። ደጽሪ ኣሜን። ዘይተረዳእካ ናብ ምርዳእ ዘምጻኻ ሓለፋ መምሃራንካ፣ ሓለፋ እዞም ኣብዚ ኮይና ንሰብኽሲ፣ ንዓኻ እንታይ ይገብረካ? ይምህረካ። ኣየናይ? እዚ ቃል እዚ። ምስዚ ግዜ ተሕሊፍካ፣ ፍቕሪ እንድሕር ምዝሒልካ፣ ፍቕሪ ኣምላኽ ኣብ ውሽጥኻ ኣቱ፣ ከይተፈለጠካ። ድንጋጸ ውሽጥኻ ኣቱ። ንምንታይ በሉኒ? ባህሪ ናይ ክርስቶስ፣ ባህሪ ናይ ኣምላኽ ተኻፋሊ ኣሎ፣ ዘይካፈል ድማ ኣሎ። ሓቀይ? እዋ፣ ኣምላኽ እንኮንካ ከይትብሉኒ። ባህሪ ማለት ሕጂ ካብ ኣምላኽ ባህሪ፣ ኣብ ጴጥሮስ ከምኡ እዩ ዝብለና። ባህሪ ናቱ ንካፈል ኢና። ፈቃራት ንኸውን፣ ዓቃላት ንኸውን። ናይ መን ባህሪ እዩ እዚ? ደንገጽቲ ይኾኑ። ዝከረኩም ዶ? ኣብቲ ጎልጎል እቲ መገዲ ያሪኮ ክኸይድ ከሎ ካብ የሩሳሌም ወሪዱ፣ ነቲ ሰብ፣ እቶም ሰረቕቲ ቀጥቂጦም ዝደርበይዎ፣ እቲ ካህን እንታይ ገይሩ ከይዱ? ጎቦ ዓይኑ ጥምት ኣቢሉ። እንታይ ክገብር እዩ ኣምሲኡ ግን ኣብታ ቤት ጸሎት? ዋ፣ ቅዱስ። እቲ ለዋዊ ድማ፣ ዕጣን ከም ዝገብር ጸኒሑ ርእዩ ምስ ኣበሎ ከምዚ ኢልዎ ከይዱ። እቲ ተጋዊ ፈጺሙ እኮ እዩ። ናብ መን? ናብ ቤት ኣምላኽ ከማን ኣብቲ ቀጽሪ ካንሸሎ ዝከረኩም ዶ? ነገር ግሽ ኣስመራ። ኣብቲ ውሽጢ ከማን ኣይኣቱን እዩ። ደገ እዩ ዝኸውን። እንታይ? ነታ ንጉስ በቃ ኣነስ ሓጢኣት እየ ዝብልስ፣ እሱ ግና ናይ መን ባህሪ ጸኒሓቶ ኣብታ ውሽጡ? ናይ ክርስቶስ። ደንገጸሉ። ንቁስሉ ድማ ዘፍዘፎ። ናብ መደቀሲ ወሲዱ ድማ ከፊሉ እንታይ ገበሮ ይብለና? እዚ ዓይነት ባህሪ ክትለብስ ትጅምር። መዓስ? ምስዚ ቃል እዚ ፍቕሪ ክትሕድር ከለኻ። እዚ እዩ ዝሓጽበካ። ኣተሓሳስባና ፈጺሙ ካብ ድሕሪት ንድሕሪት ካብ ሃይማኖት ዝመጸ። ባክግራውንድና ንሕና ኩላህና ንፈልጦ ኢና ካበይ ከም ዝመጻና። ሓደ ሓደ ግዜ ስቲል በጨቕ ኢሉ ዝመጻካ። ብምንታይ ይጠፍእ ተልኩሞ? እዚ ትፈልጡ ዲኹም? ካብ ህንዲ፣ ካብዞም ቻይና ቡዲዝም ዝመጹ ይሓይሽ ናብ ክርስትና ካባና ንላዕሊ። ስለምንታይ በሉኒ? እሳቶም ሃ ኢሎም እዮም ሓድሽ ንዓቶም ነው ይቕበልዎ። ባዕልና ግን ካብራ ኣለና። ኣቦሓጎኻ ቤተክርስትያን ሰሪሑ ተነይሩ ኮይኑ፣ ንሕና እኮ ጽድቂ ነይሩና እዩ ምዃኑ። በጺሕኒ ዘሎ ጎይታ እኮ ኣቦሓጎታይ ቤተክርስትያን ስለ ሰሪሑ ክትብል ትጅምር። እዚ ኣጋንንታዊ ክነግሮ። ኣጋንንታዊ። ሓንቲ የብልካን። ኔክድ ኢኻ። ጻዕዳ ልብሲ ክትለብስ ተኾንካ ግን ናብ ክርስቶስ ክትመጽእ ኣለካ። ኣሜን። ኢየሱስ ጎይታ እዩ።